ሰላም፣ ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ሶኒ 30 ጥሪ ምሸት ዝተዳለወ ዜናዊ መሰናድኦ ንፍልም ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስቴ። ቀንዲ ኣርእስተ ዜና። ኣብ ዞባ ደቡባዊ ቀይሕ ባሕሪ ኣብ ጥዕና ስድራ ቤትን ኮምን ዝምስገን ስራሕ ተዓሚሙ። ኩባንያ መጓዓዝያ ሓራት ኣብ 2022 ልዕሊ 6 ሚልዮን ህዝቢ ኣገልግሎት ሂቡ። ኣብ ንኡስ ዞባ ኣፍዓበት ወፍሪ ክታበት ሕማም ብሩሴላ ተኻይዱ። ጀርመን ናብ ዩክሬን ነፈርቲ ውግእ ክትልእኽ መደብ ከም ዘይብላ ቻንስለር ኦላፍ ሹልትስ ኣፍሊጡ። ኣብ ቡርኪና ፋሶ ሰራዊት ፈረንሳ ጠቕሊሉ ክወጽእ ዝድግፍ ሰላማዊ ሰልፍታት ብሰፊሑ ይካየድ ኣሎ። ኣብ ፔሻዋር ፓኪስታን ኣብ መስጊድ ብዝተፈጸመ መጥቃዕቲ ቦምብ ብውሕዱ 47 ሰባት ተቐቲሎም። ኣብ ዞባ ደቡባዊ ቀይሕ ባሕሪ ጥዕና ስድራ ቤትን ኮምን ንምምዕባል ዝተኻየደ ጻዕርን ውጽኢቱን ዝግምግም ርክብ ኣብ ዓሰብ ተኻይዱ። ወኪል ኤሪና ኣሕመድ ዳኒ ብሓመድ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም ከቕርቦ እዩ። ኣብ ዞባ ደቡባዊ ቀይሕ ባሕሪ ኣብ ጥዕና ስድራ ቤትን ኮምን ዝምስገን ስራሕ ከም እተዓመ ጨንፈር ሚኒስትሪ ጥዕና ብ28ን 29ን ጥሪ ኣብ ዓሰብ ኣብ ዘካየዶ ዓመታዊ ገምጋም ገሊጹ። ኣብቲ ሚኒስተር ኣሚና ኑር ሕሴንን ኣመሓዳሪ ዞባ ኣምባሳደር መሓመድ ስዒድ ማንታይን ዝተረኽቡሉ ገምጋም፣ ኣብ 2022 ዝተሰላሰለ ጥዕናዊ ንጥፈታትን ዝተረኽበ ውጽኢትን ዝገልጽ ጸብጻባት ቀሪቡን ኣብ መደብ ስራሕ 2023 ተዘትዮን። ሓላፊ እቲ ጨንፈር ኣቶ መሓመድ ኣንዋር ኣብ ዝሃቦ ሓበሬታ፣ ምስ ናይ ስራሕ መሻርኽቲ ብምውህሃድ ኣገልግሎት ጥዕና ስድራ ቤትን ኮምን ንምምዕባል ብዝተኻየደ ጻዕሪ፣ ሸፈነ ኣገልግሎት ክታበት 98 ሚእታዊት፣ መርመራ ነፍሰ ጾራት 74 ሚእታዊት፣ ኣገልግሎት ሕርሲ ድማ 51 ሚእታዊት ከም ዝነበረ፣ ኣብቲ ዝድለ ደረጃ ንምብጽሑ ግና ዝያዳ ጻዕሪ ከም ዝሓትት ኣብሪሆም። ተርእዮ ተመሓላለፍቲ ሕማማት ብሓፈሻ ከም ዝጎደለ፣ መርመራ HIV ኤድስ ካብ ዝተገብረሎም ኣስታት 10,000 መጠን መልከፍቲ ባዶ ከም ዝነበረ፣ ሕማም ቲቢ ንምቁጽጻር ዝተኻየደ ስራሕ ድማ ኣተባባዒ ምንባሩ ተሓቢሩ። ምስ HIV ዝነብር ሰብ ብምርመራ ክንረክብ ኣይከኣልናን፣ ናብ ዜሮ ወሪዱ ኣሎ። እዚ ኣብ ዝቕጽል ዓመታት ሓያል ጻዕሪ ንምዕቃቡ የድልየና። ኣብ ቲቢ እንድሕር ርኢና እውን እቲ ሸፈነ ሕማም ቲቢ ኣብ ኩለን ንኡሳን ዞባታት ምዕሩይ ዝርግሐ ብምኽፋት ኣብ ኣርባዕቲኤን ንኡሳን ዞባታት ኩሉ ምርመራ ንኽገብር እኹል ምድላዋትን መርመራን ብምስዳድና እቲ ሸፈነ ጽቡቕ ኣሎ ማለት እዩ። ኣቶ መሓመድ ኣንዋር ብተወሳኺ፣ ኮም ዝመርሖ መደባት ጽሬት ኣብ ኩለን ዓድታት ንምትእትታውን ተጠቃምነት ዓይኒ ምድሪ ንምዕባይን ብዝተዓመ ስራሕ፣ 94 ሚእታዊት ካብ ዓድታት እቲ ዞባ ነቲ መደብ ብምልኣት ከም ዝተግበሮ፣ ኣብ ቀዳማይ ርብዒ ናይዚ ዓመት ከም ዘርክባ ንምግባር መደብ ከም ዘሎ ገሊጹ። ምስ ጽሬት ከባቢ ተኣሳሲሩ ዝግበር ንጥፈታት ምስ ንርኢ፣ ኣብዚ ሕጂ እዋን 94.4 ዝኾና ዓድታት ካብ ቀልቀል ነጻ ብምእዋጅ ይርከባ። እተን ተረፋ ኣብ ቀረባ መጻኢ ወይ ከዓ ኣብ መጀመርያ ኣዋርሕ ናይ 2023 ናብ 100 ከነብጽሖ መዲብና ኣለና። ብፍላይ ኣብዚ 2023 ብመደብ ሒዝናዮ ዘለና ግን እቲ ተጠቃምነት ዓይኒ ምድሪ ኣብ ህዝቢ ዝለዓለ ናይ ምግባር መደባት ኣለና። ኣብ ሆስፒታል ዓሰብ እውን ኣገልግሎት መጥባሕቲ፣ ሕክምና ስንን ዓይንን ከምኡውን ኣገልግሎታት ላቦራቶሪ፣ ኤክስሬይን ፊዚዮተራፕን ከም ተኣታተወ ኣፍሊጡ። ተሳተፍቲ ብወገኖም ኣብ መልከፍቲ ተመሓላለፍቲ ሕማማት ተራእዩ ዘሎ ምንቁልቋል ንምዕቃብ ብዕቱብ ክስራሕ፣ ኣብ ተጠቃምነት መድሃኒት፣ ጎስጓሳትን ኣስተምህሮታትን ክውደብ፣ ኮም ዝመርሖ መደባት ጽሬት ክሰፍሕ፣ ከምኡውን ዓቕሚ ሞያውያን ንምዕባይ ክስራሕ ዝብሉ ርእይቶታት ኣቕሪቦም። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ኣብ ዝሃቦ ቃል፣ ኣገዳስነት መደባት ምውሓስ ጥዕና ዜጋታት ብመንጽር መደባት ልምዓትን ድሕነትን ብምጥቃስ፣ ኣብ ርሑቕ ገጠራት ተዘርጊሐን ዝርከባ ትካላት ጥዕና ብዕቱብ ክሰርሓን ተጠቃምነት ህዝቢ ከረጋግጻን ኣዘኻኺሩ። ሚኒስተር ጥዕና ኣሚና ኑር ሑሴን ብወገና፣ ኣቀማምጣን ክሊማን ናይቲ ዞባ ኣብ ግምት ብምእታው ዝተሰላሰለ ስራሕ ዝምስገን ምዃኑ ብምግላጽ፣ ኣብዚ ዓመት እዚ ኣብ ንዋትን ትሕተ ቅርጽን ጥዕና ዘሎ ሕጽረታት ንምምላእ ከም ዝስራሕ ኣረጋጊጻ። ቅድሚ 20 ዓመታት ብ19 ሚኒባሳት ኣገልግሎቱ ዝጀመረ ኩባንያ መጓዓዝያ ሓራት፣ ቁጽሪ ኣውቶቡሳቱ ብኣስታት 20 ዕጽፊ ክብ ብምባል፣ መስመራቱ ድማ ብምስፋሕ ዳርጋ ናብ መላእ ሃገር ኣገልግሎት ኣብ ዝህበሉ ደረጃ በጺሑ ኣሎ። ወኪል ኤሪና ዮናታን የዕብዮ ንዘዳለዎ ጸብጻብ ኣርሴማ ኣስመሮም ከተቕርቦ እያ። ኩባንያ መጓዓዝያ ሓራት ዝርግሐ መስመራቱ ብምስፋሕ ኣብ 2022 ንልዕሊ 6.3 ሚልዮን ህዝቢ ኣገልግሎት ሂቦም። ግዝያዊ ኣካያዲ ስራሕ እቲ ኩባንያ ኣቶ ንጉሰ ገብረእግዚኣብሄር ምስ ኤሪና ኣብ ዝገበሮ ቃለ መሕትት፣ ኣብ ወርሒ ጥቅምቲ 2003 ብ19 ሚኒባሳት ኣብ መስመር ኣስመራ ባጽዕ ክነጥፍ ዝጀመረ ሓራት፣ በብእዋኑ ብዝኣተዋ ኣውቶቡሳት መስመራቱን ኣገልግሎቱን እናሰፍሐ ክመጽእ ከም ዝጸንሐ፣ ኣብዚ እዋን እዚ ድማ 371 ኣውቶቡሳት ኣብ 181 መስመራት ኣገልግሎት ይህባ ከም ዘለዋ ኣረዲኡ። ሒዝዎ ዝተበገሰ ዕላማ ብሃገር ደረጃ ንርሑቕ ገጠራት ዝጠመተ ምዕሩይ ዝርግሐ ኣገልግሎት መጓዓዝያ ንምዝርጋሕ ዝዓለመ እዩ። ብዕለት 29 ወርሒ 10 2003 19 ሚኒባሳት ቀዳማይ እብረ ኣእትዩ። በብእብረ ስጋብ 10 እብረ ድማ ካብ 19 ሚኒባስ ናብ ኣስታት 450 ክሳብ 500 ዝበጽሓ ኣውቶቡሳት ብምእታው፣ ሕጂ ኣብዚ ግዜ እዚ ኣስታት 371 ንጡፋት ኣብ ስራሕ ዘለዋ፣ እተን ዝተረፋ ድማ ከምዚ ትሪኦ ኣብዚ ጋራጅ ብገለገለ ጽገናታት ኣትየን ዘለዋ፣ ኣብዚ ቀረባ ግዜ ተጸጊነን ዝወጻ ማለት እዩ። ኣብቲ ናይ ሰራሕተኛ እንድሕር መጺና ከኣኒ፣ ካብ 46 ሰራሕተኛ ናብ 1268 ሰራሕተኛታት ክዓቢ ክኢሉ ኣሎ ማለት እዩ። ኣብዚ ሕጂ ሰዓት ክሳብ 181 መስመራት ኣብ ሃገር ሙሉእ ተኸፊቱ ኣገልግሎት ይህብ ኣሎ። ኣብቲ ዘይተባጽሐ ዘሎ ንርሑቕ ገጠራት ብሰንኪ ጽርግያን ሓደ ሓደ ነገራትን ዘይበጻሕናዮ ዘለና ንኽንበጽሖ መንግስቲ ዓብዪ ጻዕሪ ይገብረሉ ኣሎ። ኩባንያ መጓዓዝያ ሓራት መንግስቲ ብዝገብሮ ድጎማ ናብ መላእ ሃገር ርትዓዊ ኣገልግሎት ከም ዝህብ ዝጠቐሰ ኣቶ ንጉሰ፣ ብሚኒስትሪ ዕዮን ማሕበራዊ ድሕነትን ንዝተለለዩ 35 ጽጉማት መንእሰያት ን7 ዓመታት ብዓውድታት ሜካኒክ፣ ባትላሜራ፣ ኤሌክትሪሻን፣ ታፒሴርያን ቶርኒቶረን ብግብርን ክልሰ ሓሳብን ከም ዘሰልጠነ ኣረዲኦም። እቶም ንኣሽቱ ካብቶም ዓበይቲ እንዳተማሃሩ ኣዝዮም ሓያላት ዝኾኑ ቴክኒሻናት ዓበይቲ ኣለዉና። ክሳብ መኪና ተጋላቢጣ ጨፍሊቖም ድዕርዩ። እዞም ሓደሽቲ ዝተመደቡ ድማ ንኣብነት ናይ ሚኒስትሪ ዕዮን ሰብኣዊ ድሕነትን ዝመጹ ቆልዑ ኣለዉና። ካብቶም ዓበይቲ እንዳተወራረሱ ኣብ ሳዕ እዚ ክሳብ ናይ ሞተር ምዕማር ምኩራት ኤሌክትሪሻናት ኮይኖም ኣብ ሳዕ እዚ ይርከቡ ኣለዉ ማለት እዩ። ሓላፊ ክፍሊ ባትላሜራ ኣቶ ፍስሃየ ምሕረቱ ብግዲኡ፣ ህዝቢ ነተን ብስማዊ ክፍሊት ዝግልገለለን ኣውቶቡሳት ክከናኸነን ብምዝኽኻር፣ ኣብቲ ኩባንያ ተመዲቦም ዝሰርሑ ዘለዉ ሰራሕተኛታት ብሓፈሻ፣ መንእሰያት ድማ ብፍላይ ንዘርእይዎ ናይ ስራሕ መንፈስን ተባላሓትነትን ሞጒሶም። ህዝቢ ክግልገል ኣለዎ ተባሂሉ ስለ ዝተኣመነ ግን፣ መንግስቲ ብልዑል ወጻኢታት ዘምጽኦ ንብረት ስፔርን እንዳተገብረለን እየን ዝሰርሓ ዘለዋ እምበር፣ እዘን ማካይን እዚአን ብታሪፍ ኣይኮናን ዝሰርሓ ዘለዋ። ኣብዚ ትካል ዘለዉ መንእሰያት ናይ ብሓቂ ዝድነቑ መንእሰያት እዮም። ካብ ሃማሙስ መፅም፣ ካብ ቴክኒካል ስኩል መፅም፣ ብሳዋ ዝመፁ መንእሰያት ክመፁ ከለዉ ሓንቲ ሙያ ዘይብሎም መፁ። ኣብዚ ገዛ ምስ መፁ ግን ተለዊጦም ካልእ ዓይነት ሰባት ኮይኖም ትርእዮም። ኣብ መወዳእታ ክብሎ ዝደሊ፣ ህዝቢ እዘን ማካይን እዚአን ናቱ ከም ምዃነን ፈሊጡ ብፅቡቅ ክከናኸነን፣ መንእሰያት ሰራሕተኛታት ድማ ንቐጻሊ ጉዕዞ ህይወቶም ዝኸውን ውህሉል ፍልጠት ክድልቡ ከም ዝኸኣሉ ብምሕባር፣ ንዝተገብረሎም ደገፍን ምትብባዕን ብዓጸፋ ስራሕ ክኽሕሱ ቃል ኣትዮም። ኣባላት ኩባንያ መጓዓዝያ ሓራት መደባት ሓምላይ ወፍሪ ልምዓት ንምዕዋት ኣብ 2021 2022 ኣብ ከባቢ ማይ ድምነት ልዕሊ 1 ሄክታር ዛልዮምን 2500 ጎዳጉዲ ኩዒቶምን ፈልስታት ከም ዝተኸሉን፣ ከምኡ እውን ኣብ ሰለስተ እብረ ኣስታት 400 ቀረጺት ደም ከም ዝለገሱ ይፍለጥ። ኣብ ንኡስ ዞባ ኣፍዓበት ኣብ እንስሳን ሰብን ጉድኣት ዘውርድ ሕማም ብሩሴላ ንምቁጽጻርን ንምግታእን ወፍሪ ክታበት ተኻይዱ። ሓኪም እንስሳ ማሕሙድ ዓብዱላሂ ንኤሪና ኣብ ዝሃቦ ሓበሬታ፣ ሕማም ብሩሴላ ካብ እንስሳ ናብ ሰብ ዝመሓላለፍ ቀታሊ ሕማም እኳ እንተኾነ፣ ብክታበትን ምዝውታር ከባቢያውን ውልቃውን ጽሬትን ክግታእ ከም ዝከኣል ብምጥቃስ፣ ሎሚ ዓመት ልዕሊ 18,000 ጤለ በጊዕ ከም ተኸትባን ብሰፊሑ ክቕጽል ምዃኑን ገሊጹ። መንእሰይ ማሕሙድ ኣስዒቡ፣ ጓሶትን ሓረስቶትን ንኣገዳስነት ናይቲ ክታበት ተገንዚቦም ጥሪቶም ብኣጋ ከኽትቡን ንኣድላዪ ምኽርን ሓበሬታን ምስ ሞያውያን ክላዘቡን መኺሩ። ኣብ ርእሲ እቲ ዝካየድ መደባት ክታበት እውን ኣፍልጦን ርድኢትን ሕብረተሰብ ንምዕባይ ከም ዝስራሕ ኣብሪሁ። ብሩሴላ፣ ዘይፈልሐ ጸባን ውጽኢቱን ከምኡውን ብግቡእ ዘይበሰለ ስጋ ብምምጋብ ዝመሓላለፍ ሓደገኛ ሕማም እዩ። ኣብ ዝሓለፈ ዓመት እውን ኣብ ንኡስ ዞባ ኣፍዓበት 35,000 ጤለ በጊዕ ጸረ ብሩሴላ ተኸቲበን ምንባረን ይዝከር። ኣብ ንኡስ ዞባታት ድገ፣ ኣቑርደትን ፎርቶ ሳዋን ተሳትፎ ህዝብን ኣካላት መንግስትን ኣብ መደባት ልምዓት ብሓፈሻ፣ ምዕቃብ ማይን ሓመድን ድማ ብፍላይ ተሞጊሱ። እዚ ዝተገልጸ ትግባረ ናይቶም መደባትን ውጽኢታውነቶምን ንምግምጋም ኣብ ዝተኻየደ ገምጋማት እዩ። ኣብ ንኡስ ዞባ ድገ ክትትል ቅድመ ሕርሲ ብ77 ሚእታዊት ክዓቢ እንከሎ፣ ሸፈነ ክታበት ትሕቲ 5 ዓመት ህጻናት 100 ሚእታዊት፣ ቁጽሪ ኣብ ትካላት ጥዕና ዝገላገላ ነፍሰ ጾራት ድማ 67 ሚእታዊት ከም ዝበጽሐ ተሓቢሩ። ኣብ ንኡስ ዞባ ፎርቶ ሳዋ ኸኣ ጽፉፍን ስሉጥን ምምሕዳራዊ ኣገልግሎት ንምርግጋጽ ዝተወስዱ ተበግሶታት ኣድማዕቲ ምንባሮም ተገሊጹ። ብተመሳሳሊ ኣብ ንኡስ ዞባ ኣቑርደት ኣብ ዝተኻየደ ገምጋም ምርጫ ኣመሓደርቲ ከባቢ ከም ተኻየደ፣ ኮም ዝመርሖ መደባት ከባቢያዊ ጽሬት ዘተባብዕ ውጽኢት ከም ተረኽቦ፣ ኣብ ጥሪትን ክረምታዊ ሕርሻን ዝተራእየ ሕማማትን ባልዓትን ንምግታእ ዝተወስደ ስጉምትታት ድማ ዕዉት ምንባሩ ተገሊጹ። ኣብ መወዳእታ፣ ምዕቃብ ሓመድን ማይን ብዝሓየለ ኣወዳድባ ክድፈኣሉ፣ ግብሪ መሬትን ጥሪትን ብግቡእ ክእከብ፣ ኣልማዕቲ ጀራዲን ግቡኣቶም ኣብ እዋኑ ክፍጽሙን ንጽጉማት ዝግበር ሓገዝ ክድፈኣሉን ለበዋታት ቀሪቡ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት እዩ። ድሕሪ እዛ ሓጻር መሰጋገሪት። ጀርመን ናብ ዩክሬን ነፈርቲ ውግእ ክትልእኽ መደብ ከም ዘይብላ ቻንስለር ኦላፍ ሹልዝ ትማሊ 29 ጥሪ ኣፍሊጡ። ቻንስለር ሹልዝ ነዚ ዝሓበረ፣ ፕሬዚደንት ዩክሬን ቮሎዲሚር ዘለንስኪ ካብ መሻርኽቲ ዝበለን ሃገራት ናይ ነፈርቲ ደገፍ ድሕሪ ምሕታቱ እዩ። ምልኣኽ ነፈርቲ ንኲናት ዩክሬን መሊሱ ዘኽርር ምዃኑ ዝገለጸ ቻንስለር ኦላፍ ሹልዝ፣ ሃገሩ ነቲ ጻውዒት ከም ዘይትቕበሎ ኣረዲኡ። ናብ ዩክሬን ታንክታት ክትሰድድ ከም ዘይኮነት ክትሕብር ዝጸንሐት ጀርመን፣ ምስ ኣሜሪካ ድሕሪ ምዝርራብ ግና 14 ዘመናውያን ታንክታት ክትልእኽ ከም ዝወሰነት ይዝከር። መራሒት ኪዳን ሰሜን ኣትላንቲክ ኔቶ ዝኾነት ኣሜሪካ፣ ታንክታት ጥራይ ዘይኮነ ነፈርቲ ውግእ ክትሰድድ ከም እትኽእል እውን ክትእምት ጸኒሓ ኣላ። ንዩክሬን ዝግበር ዘሎ ገዚፍ ወተሃደራዊ ደገፍ ነታ ሃገር ናብ ፍጹም ዕንወት ዘምርሕን ነቲ ኲናት ካልእ ኣንፈት ዘትሕዝን ምዃኑ እያ ሩስያ እትሕብር። ኣብ ቡርኪና ፋሶ ሉዓላውነት ሃገሮም ክኽበር ዝጽውዑ ሰልፈኛታት፣ መንግስቲ ንዝወሰዶ ሰራዊት ፈረንሳ ናይ ምብራር ስጉምቲ ዘለዎም ደገፍ ብሰላማዊ ሰልፍታት ይገልጹ ኣለዉ። እቶም ሰልፈኛታት ኣብታ ሃገር ዓስኪሩ ዘሎ ሰራዊት ፈረንሳ ክሳብ ምዝዛም ዝመጽእ ወርሒ ለካቲት ካብታ ሃገር ጠቕሊሉ ክወጽእ ዝሃቦ ትእዛዝ ክጸንዕ ተማሕጺኖም። እዚ ብቡርኪና ፋሶ ኣቐዲሙ እውን ብማሊ ዝተወስደ ስጉምቲ፣ ፖለቲካውን ቁጠባውን ጽልዋ ፈረንሳ ኣብተን ግዝኣታ ዝነበራ ሃገራት ኣፍሪቃ ከም ዝማህመነ ዘጉልሕ ምዃኑ እዮም ምስቲ ጉዳይ ቅርበት ዘለዎም ተንተንቲ ዝገልጹ። ኣብ 1950ታት፣ 1960ታት ብዝተለዓዓለ ሕቶ ናጽነት፣ ፈረንሳ ነተን ግዝኣታ ዝነበራ ሃገራት ኣፍሪቃ ናጽነተን ክረኽባ እኳ እንተፍቀደት፣ ኣብ ዘቤታውን ኣህጉራውን ጉዳያተን ብቐጻሊ ቀጥታዊ ምትእትታው ከተካይድ ምጽንሓ ምስቲ ጉዳይ ቅርበት ዘለዎም ተንተንቲ ይሕብሩ። ፈረንሳ ዝተፈላለየ ሜላታት ተጠቒማ ጸጋታት ናይተን ሃገራት ክትምዝምዝን ንቁጠባዊ ረብሓታታ ከተገልግልን ክትገብር ምጽንሓ፣ ብሰንኩ ድማ እተን ሃገራት ኣደዳ ድሕረትን ድኽነትን ኮይነን ምጽንሐን እዩ ዝግለጽ። ኣብ ዝሓለፈ ሰሙን ባይቶ ሞሮኮ ሃገሩ ምስ ሃገራት ኤውሮጳ ዘለዋ ዝምድና ዳግመ ግምት ክግበረሉ ዘሕለፎ ውሳነ፣ ከምኡውን ተቓወምቲ ሰልፍታት ሴኔጋል ምስ ፈረንሳ ዘሎ ዝምድናታት ምትዕርራይ ክግበረሉ ዘቕረብዎ ምሕጽንታ፣ ካብቲ ህላወ ፈረንሳ ኣብቲ ዞባ ዘብቅዓሉ ግዜ ርሑቕ ከም ዘይኮነ ዘመልክት ምልክታት ምዃኑ እዩ ዝግለጽ። ኣብ ፔሻዋር ፓኪስታን ኣብ መስጊድ ብዝተፈጸመ መጥቃዕቲ ቦምብ ሰብኣውን ንዋታውን ክሳራታት ከም ዝወረደ ተቓሊሑ። በቲ ሎሚ 30 ጥሪ ኣብ ሰዓታት ቀትሪ ዝተፈጸመ መጥቃዕቲ ብውሕዱ 47 ሰባት ክሞቱ እንከለዉ፣ ልዕሊ 150 ካልኦት ከም ዝቖሰሉ ተገሊጹ። ሓያሎ ካብቶም ቁሱላት ህሱያት ብምዃኖም ቁጽሪ ምዉታት ክዛይድ ከም ዝኽእል ተኣሚቱ ኣሎ። ሓያሎ ካብ ግዳያት በቲ ነትጒ ክፋልቲ መስጊድ ብምፍራሱ ዝተደብዩ ምዃኖም እዩ ተገሊጹ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለ ተሓቢሩ። ኣብ መጋቢት 2022 ኣብታ ከተማ ብዝተፈጸመ ተመሳሳሊ መጥቃዕቲ ቦምብ ብውሕዱ 64 ሰባት ከም ዝሞቱ ዝጠቐሱ ጸብጻባት፣ እቲ መጥቃዕቲ ድሕሪቲ ናይ 2018 ዝለዓለ ሰብኣዊ ክሳራ ዘውረደ ምንባሩ ይዝክሩ። መንግስቲ ፓኪስታን ሽበራውያን ጉጅለታት ንጎረቤት ሃገር ኣፍጋኒስታን ከም መዕቆቢ ተጠቒሞም መጥቃዕቲ ይፍጽሙ ከም ዘለዉ ኣብ ወርሒ ታሕሳስ 2022 ምኽሳሱ ዝጠቐሱ ጸብጻባት፣ እዚ ኣብ ከተማ ፔሻዋር ዝተፈጸመ መጥቃዕቲ ንምትፍናን ክልቲአን ሃገራት ከዕርጎ ከም ዝኽእል ስግኣቶም ይገልጹ ኣለዉ። መንግስቲ ኢራን ትማሊ 29 ጥሪ ንሓደ ካብ ወተሃደራዊ ትካላት ሃገሩ ዒላማ ዝገበረ መጥቃዕቲ ሰብ ኣልቦ ነፈርቲ ከም ዘፍሸለ ገሊጹ። ሓይሊ ኣየር ኢራን ነቲ መጥቃዕቲ ከካይዳ ዝወጠና ሰለስተ ሰብ ኣልቦ ነፈርቲ ወቒዑ ከም ዘውደቐ እዩ ሓቢሩ ዘሎ። እቲ መጥቃዕቲ መቐጸልታ ናይቲ ወተሃደራዊ ገስጋስ ሃገሩ ንምብዳህ ክካየድ ዝጸንሐ ግዳማዊ ተጻብኦታት ምዃኑ ዝሓበረ መንግስቲ ኢራን ነቲ ፍጻመ ኮኒንዎ ኣሎ። ይኹን እምበር መንግስቲ ኢራን እቲ መጥቃዕቲ ብመን ከም ተፈጸመ ዘአንፍት ግምታት ዛጊት ኣይሃበን ዘሎ። ሃገራት ምዕራብ ኣብ ልዕሊ ወተሃደራውን ኒውክሌሳውን ዒላማታቱ ተጻብኦታት ከካይዳ ምጽንሐን እዩ መንግስቲ ኢራን ዝወቅስ። ኣብ ከተማ ኦክላንድን ከባቢኣን ኒውዚላንድ ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። መንግስቲ ኒውዚላንድ ኣብቲ ብኸቢድ ብኣሉታ ተጸልዩ ዘሎ ከባቢታት ህጹጽ ናይ እዋን ሓደጋ ድንጋገ ብምእዋጅ ግዳያት ንምርዳእ ስጉምቲ ክውሰድ ትእዛዝ ኣመሓላሊፉ ኣሎ። እቲ ብርቱዕ ዝናብ ዝዓብለሎ ኩነታት ኣየር ንዝመጽእ መዓልታት ክቕጽል ምዃኑ ዝእምት ትንቢት ኩነታት ኣየር ከም ዘሎ እዮም ጸብጻባት ዝሕብሩ። ብዘይካዚ መዓርፎ ነፈርቲ ኦክላንድ ብዝወረዶ ዕንወት ትማሊ 29 ጥሪ ስርሑ ከቋርጽ ከም ተገደደ ዝጠቐሱ ጸብጻባት፣ ሓያሎ መስመራት መጓዓዝያ ምድሪ እውን ዕንወት ወሪድዎ ከም ዘሎ ኣረዲኦም። ዝኸበርኩም ተኸታተልቲ፣ ዜና ንምፍጻም ኣርስታቱ። ኣብ ዞባ ደቡባዊ ቀይሕ ባሕሪ ኣብ ጥዕና ስድራ ቤትን ኮምን ዝምስገን ስራሕ ተዓሚሙ። ኩባንያ መጓዓዝያ ሓራት ኣብ 2022 ንልዕሊ 6 ሚልዮን ህዝቢ ኣገልግሎት ሂቡ። ኣብ ንኡስ ዞባ ኣፍዓበት ወፍሪ ክታበት ሕማም ብሩሴላ ተኻይዱ። ጀርመን ናብ ዩክሬን ነፈርቲ ውግእ ክትልእኽ መደብ ከም ዘይብላ ቻንስለር ኦላፍ ሾልዝ ኣፍሊጡ። ኣብ ቡርኪና ፋሶ ሰራዊት ፈረንሳ ጠቕሊሉ ክወጽእ ዝድግፍ ሰላማዊ ሰልፍታት ብሰፊሑ ይካየድ ኣሎ። ኣብ ፔሻዋር ፓኪስታን ኣብ መስጊድ ብዝተፈጸመ መጥቃዕቲ ቦምብ ብውሕዱ 47 ሰባት ተቐቲሎም። ዝኸበርኩም ተኸታተልቲ፣ ዜና ተፈጺሙ። ዝተረፉ መደባትና።